ሰላም ክቡራት ተኸታተልቲ ከመይ ኣለኹም? ከመይ ኣለኹም? ሎሞን ከምቲ ልሙድ ኣብ ሶሻል ሚድያ ነጋገርቲ ዘለዉ ዛዕባታት ሒዘልኩም መፅእ ኣለኹ ክሳብ መጨረሻ ምሳይ ክትፀንሑ እናተላበኹ ኣብ ናይ ሎማዓንቲ መደብና ተመዛበልቲ ዞባ ምዕራብ ትግራይ ሰላማዊ ሰልፊ ኣካይዶም ኣለዉ ከምኡውን ላዕለዎት ኣዘዝቲ ሰራዊት ትግራይ መግለፂ ሂቦም ኣለዉ ብትዕግስት ዘይነሓልፎ ቀይሕ መስመር ሞኒካ ሓፍትና ድማ ተሪር ዝኾነ ሓቂ ተናጊራ ኣላ ቆራፅ እጅራታ ከጠረጥና ተጥሩጥና ሓደ ቦና ቀሺ ድማ ዲጄ ዲዮም ዋላ ታእዮም ኢልና ክሳብ ንግረም ዘርእዩና ብቕዓት እዚ ምድላው ተተመችኩም ቤተሰብ ላይክ ሼር ሰብስክራይብ ምግባር ከይትርስዑ ከመሓሾም ዘለና ነገራት እውን ኣብ ኮሜንት ሴክሽን ኣቐምጡለይ ሰናይ ምክትታል بلومبار كرة تقاتلتي حزي شتت بلا نانا مجمرة من دلاو كوسدكم بشوتهم زحاسو مرحتي أير لنال ياكل سوزي سمع واسمعي سوزي سمع واسمعي سوزي سمع ياكل المزبال ياكل قميت ياكل حمام دقو زهابة عقل سنن دقو زخافلة سبعي سنن ياكل أي موتنا نمبر ننبر كنا نزلنا يدفوا زادي يدفوا زحاوي غسل جنالو يدفوا زادي زعنببا كندي جاكانو جانا ركبا ياكل بيتسب ياكل اخواتنا حسار مكرانا ياخلنا بيزخمنا عدنا ملوسنا ناوليوم ኣብ ኣደባባይ ወፂኦም ኣብ ኩሉም ድምፆ መስሚዖም ዘለዉ ቤተሰብ ሕዚ ንሕና እውን ብዝኸኣልናዮ መጠን ድምፅና እናስማዕና ንሓግዞም ብዝተኸኣለ መጠን ህዝብና ካብ ሓሰር መከራ ከውቅዕ ማለት እዩ ሕዚ ከዓ ሓንቲ ሓፍትና ብዝገርም ኣርት ነዚ ናይ ተፈናቓሊ ሂወት ገሊፃቶላ እስኪ ንርኣዮ ታይበልኒ ዓደይ ታይበልኒ በላዕሎ መረባኺ ዘሕበየኒ ታይበልኒ ዓደይ ታይበልኒ ቤተሰብ ዛ ሓፍትና ከም ዝረኣኹሞ ኣብ ሙሉእ ገፃ እና ኣብ ኣፍ ልባ ብፀሊም ሕብሪ ጌራ ሑመራ ጠመተ ነተፈናቐልትና እዩ ዝብል ዓብይ መልእኽቲ የሕሊፉ ብጣዕሚ ተሞችኒ እና ድምፅና ምዃን ኣይንረስዕ ክብለኩም ዝደሊ ቤተሰብ እምበኣር እዚ ካብልኩ ሕዚ ናብ ናይ ሞኒካ መልእኽቲ ክሕልፈኩም እስኪ ንስማዓዮ እቲ ዝቁረፅ መሃሪ ነገር ክኸውን ኣለዎ ተንቆራፆ ትቆርፁ ኣቱም ቆራፆ ሰምዑዋ ኣቱም ትቆርፁ መሃሪ ነገር ተዘይኮይኑ ካሊእ ኣይትቆረፁ ትብለኩም ኣላ ቆራፆ እጅራታ ከጠረጥና ተጥሩጥና እዚ ሓፋኒ ወላ ከይጠረጥና ጥሩጥና ገለመለ እዚ ድሓን ክስሕቀሉ ክእል እዩ ሰብ ካብቲ ክስሕቀሉ ደይክእል ድሓር ዳንጀር ኮይኑ ደይ ምግዋሕ ስርዕኹም ኣብልብኹም ሕድራ ስለዚ ኣብ ብጣዕሚ ዝፈትዋ ኣገዳሲትን ኣብዚ ሰዓት ኣብዚ ዘሎ ሲትዌሽን ኣብዚ ሕጂ ዘሎ ህሮሩማ ኣብዚ ሕጂ ዘጋጥም ዘሎ ነገራት ኣብዚ ሕጂ ትርእይዎ ዘለኹም ትገልፅ ረክብ ሞኒካ ሓፍትና ኣንቱም ቆረፅቲ ፅቡቕ ነገር እቲ ሓቂ ቆረፁ እያ ትብል ዘላ ቤተሰብ ኣቱም ቆረፅቲ ድማ ስምዕዋ ቤዛኹም ፅቡቕ ነገራት ዋላ ከይጠረጠት ከላ ጠሪጣ ኢልኩም ተሕሊፍኩሞ ሽግር የብሉን እቲ ብጣዕሚ ዳንጀር ዝኾነ ነዚ ናይ ሕዚ ዘሎ ሲትዌሽንና ዘይገልፅ ተኮይኑ ዘካፍእ ዘጋድድ ተኮይኑ ግን ኣይትቆረፅዋ ትብለኩም ዘላ ባይዘይ መልእኽቲ እዚ ብጣዕሚ ተሞችኒ ተቐቢለዮ እያ ሓቃ ናይ ብሓቂ ብለኩም ኣለኹ ሓቃ ሓደ ነገራት ብጣዕሚ ሕማቕ ነገራት እናቆራረፅኩም ተምፁ ሰባት ፅቡቅ ኣይኮነን ማደሊ እያ ሞኒካ ይሞቸ እያ ለማንኛውም ሕዚ ከዓ ናብ ናይ ላዕለዎት ኣዘዝቲ ሰራዊት ትግራይ ክሕልፈኩም ንረብሓ ትግራይ ቀዳምነት ተባሂሉ ክስራሕ እንዳተሓሳሰብና ፖለቲካ ትግራይ ካብ ዝኾነ ጎነፅን ዕግርግርን ነፃ ብዝኾነ መንገዲ ኩሉ ሓሳብ ኣለኒ ዝብል ብነፃነት ሓሳቡ ዝገልፀሉ ክኸውንን ካብዚ ሓሊፉ ካብ ሰላማውን ዴሞክራሲያውን ቃልሲ ዝወፀን ህዝብና ዝህውኽን ንሰላም ዝዘርግን ዝኾነ ምንቅስቃስ ክህሉ ከም ዘይንፈቅድ ነረጋግፅ
بشحات وسواتي استهانس حق منقسة تقراي كخبر نايزبنا الوعلاونات مجلس غنا بيت مخلطات كتما وردات أبيع بمفراس بشم لو تزقبر متعرراي تطو كبلن قدم حزب زي جواب حق منقسة تقراي بنت حفص زتفتصمو تقبارات نام نبور بوتهم كملوس خمس اللهم كابزو وصع زقبر زخون عايت مكسخاس بتعقس زين حل فوق أي مسمر من ناموها ቤተሰብ ንሕና እውን ከምቲ ያው ከምቲ ትስብሰብዎ ልክዕ ከምቲ ኣኼባኹም ልክዕ ብዙሕ መፍትሕታት ዝደሊ ህዝቢ ኣለና ናብ መረበቱ ዘይተመለሰ ኣብ ሓሳረ መከራ ዘሎ ህዝቢ ኣለና ንዕኡ እውን ቀልጢፍኩም መፍትሒ ተትእልሽሉ ኢና ክንብሎም ንደሊ እንተኻሊእ ግን ንባዕሎም ይኹኖም ምንም ኣይናገርን እቲ ኣብቲ ናይ ሎማዓንቲ ዝነበረ ስብሰባ ግን ከመይ ዓይነት ድምፂ ከም ዝነበረ ሓቢርና ንርአዮ ቤተሰብ ከም ዝረኣኹምዎ እዩ ኢድ ሽግ መሲላ ኣያወፅያ ነይራ ኣብዚ ስብሰባ እዚ ግን ንመፍትሒ ይበሎ ኩሉ ግዜ ስብሰባ ናይ ዝበዝሐ ትርጉም ዘይብሉ እንዲ ቤተሰብ ንሕና ተጋሩ ስብሰባ ዘይኮነ ዘድልየና ብሰዓት እዚ ቃል ብተግባር ዝኾነ መራሒ ቃል ብተግባር ዝኾኑ ኣማሓደርቲኦም ዘድልዩናና እዚ ስብሰባ እዚ ናብ ቃል ይሸረፍ እዚ ስብሰባ እዚ ናብ ሰላምን ፀጥታን ውሑስ ዝኾነ ፀጥታ ዝፈጥር ይግበረልና ኢና ክንብል ንደሊ ሕዚ ቀጥ ኣቢላ ሓደ ዲጄ ቀሽ ኣለውና ናኡን ክሕልፈኩም ቤተሰብ ትሪእዎም ኣለኹም ዲኹም ኣቦ ቀሺ እንታይ እዮም ዲጄ ድዮም ነይሮም ይሰርሑ ድዮም ነይሮም ወይስ ሕዚ ድዮም ዲጄ ምስራሕ ጀሚሮም ወይ ከዓ እንታይ ዓይነት ክእለት ክህልዎም ከሎ እዩ ኣብ ፒያኖ ከይዶም ሲ ከምዚ ዓይነት ቅዳሴ ከስምዑና ዝኽኣሉ እስኪ ነወዳእዮም ቤተሰብ ኣቦ ቀሺ እንታይ እዮም ፅንዕ ኢሎም ማ ከጨፈሮም ዝመስሉ ሰባት ግን ክእለቶም ይመቹ እዮም ማርያምን ብጣዕሚ የድንቖዮም ኣነ ከምዚ ኣይተፀበኽዎም ነይረ ከምዚ ዓይነት ክእለት ኣለዎም ኢለ ግን ምስ ረኣኸቦ እዚ ቪድዮስ ደጋጊመ እየ ቀና ረኣኸቦ ነይረ ተመችኩም ከም ዝኾነ ተስፋ ይገብር ሕዚ ከዓ እስኪ ናብ ሉሲ ሓፍትና ካሕልፈኩም ሞ ይጨቕጨቑ ኣለዉ ናደወሉ ኣሕዋትና እንታይ ከም ትብሎም ንስማዕ እዮም 724 كدول تخليهم لك سلكاني الا الى انا مو زيد ولا لا صحف بلسل قطرس اسكي تعين الملس خمس سمع حيرنا هالرأي بيتسب هيلو ليش ديري ورايكمكم نايل السلكي هانتن نايل السلكي كونتن حتى لوسي تاينيرو انا ارون رامسي اذا باب مدليا نيرنا لوسي واي اتا رسح جمنا لوسي تحدى قال مع سكيتو نازل الكليه واي حبيت رسح جملا لوسي تحدى على حزب كي تدول تهيل تفرارح بيتسب وي كي تحسبوا خالد خندولينا نقولكم زنوركم 10 غزي مالتي اذا تصرفكم تشبيكم تملسوا العاب نازع على سلام هو تربشوا اسكحز خا احد حونا نحبشا غروبابتو ينقف دي زلو يصرف يفلطن ግን እስኪ حبيرنا نرأيሞ شا غروبابتي ማራ እንዲዱ ጸሎኩም ቀትር ምድር ሰራቀ ገዛ ያትዩ ዞሎ ንብረቴ አጽንት አቢሉ እንዳወፀ ዘራ አኹሙስ ጫማ ያውጤ ልጅት ፊ ሰላ ሄደ ምስሓንት ጓል ገዛአት ምስሓንት ጓል ይዝል ዘለ ቤት ሰሚዕሞ ለው ተኸገብሪ ሰላ ሄሉ ልጅት ፊኡ ጥራይ እግሩ ካቱ ዝኸል ምስሓንት ጓል ሞሊቁ ማለት ይኾን ለስኪ ንጽባሕይታ ረኺብኩም رحستغاتكم ناي مودعة خايب بلاتو وي سرقتكم وي تسرق مصو زغلل صزيا بጣም ተሞቻትን ቤተሰብ ወይ ሰራቅቱ ሆኖ ወይ ካት ሰራቅምጽ ወይ ዝብለና ዘሎ በሐበሻ ጎሮባብቱ ዝተማረ ረሓውና ማለት እዩ ያው እዚ ፊሊንግ ተረዲናሎ እዚ ፊሊንግ እዚ ሲንግላት
ቤተሰብ እና ነዚህ ሓውና ኣይነሸግሮ ንብዙሓት ሲንግላቱን ሽግር ኣይንኹን ይኹንኩም ዝደሊ ቤተሰብ እምበር ሎማዓንቲ ነበረና ምድላው በዚ ዛዚመ ኣለኹ ተተመቺኩም ሰብስክራይብና ላይክ ምግባር ከይትርስዑ ሰላሙ ኩሉ ንዓኹም ቻው